ኣስመራ ካብ ዝመደበሩ ስቱድዮና ዕዙዝ ሰላምታና ይብጻሕኩም። ዝኸበርኩም ተዓዘብትና ከመይ ተምስዩ? ዜና ሒዝና ቀሪብና ኣሎና። ፈለማ ምክትታልኩም ንዕድም። ቀጺልና ኣርእስታቱ ነቕርብ። ኣብ ሰሜናዊ ቀይሕ ባሕሪ ኣብ ምሕያል ምሕደራ ኣብያተ ትምህርቲ ዘተኮረ ስልጠና ተዋሂቡ። ኣብ ደቡባዊ ቀይሕ ባሕሪ ባህሊ ዕቃበ ኣግራብ ዝምስገን ውጽኢት ይርከቦ ኣሎ። ኣብ ዞባ ማእከል ንሓረስቶት ብዛዕባ ምክልኻል ባልዓት ኣስተምህሮ ተዋሂቡ። መንግስቲ ሩስያ፣ ብሪጣንያ ንቁጽሪ ዲፕሎማሰኛታታ ብ50 ከተጉድሎ ኣዚዙ። ባይቶ ጸጥታ ኣብ ልዕሊ ሰሜን ኮርያ ጸቕጢ ንምፍጣር ስጉምቲ ወሲዱ። ኣሜሪካ ንዳግመ ህንጻ ሶርያ ተመባጺዓቶ ዝጸንሐት ገንዘብ ከም እትስሕቦ ገሊጻ። ጨንፈር ሚኒስትሪ ትምህርቲ ዞባ ሰሜናዊ ቀይሕ ባሕሪ ምስ ክፍሊ ምርምርን ምዕባል ዓቕሚ ሰብን ናይቲ ሚኒስትሪ ብምትሕብባር ንርእሰ መምህራን መባእታን ካልኣይን ደረጃ ኣብ ምሕያል ምሕደራ ኣብያተ ትምህርቲ ዘተኮረ ስልጠና ወዲቡ። ኣብቲ ስልጠና ኣብ ንኡስ ዞባታት ጊንዳዕ፣ ፎሮ፣ ገልዓሎ፣ ሽዕብ፣ ባጽዕን ዳህላክን ዝነጥፉ 50 ርእሰ መምህራን ተሳቲፎም። ሓላፊ ጨንፈር ሚኒስትሪ ትምህርቲ ዞባ ሰሜናዊ ቀይሕ ባሕሪ መምህር ረሺድ መሓመድ ዑስማን ናብ ዘስምዖ ቃል፣ ምሕያል ምሕደራ ኣብያተ ትምህርቲ ኣብ ምዕዛዝ ውጽኢት ትምህርቲ ዓቢ ኣስተዋጽኦ ስለ ዘለዎ፣ ዓቢ ኣቓልቦ ተዋሂብዎ ብዕቱብ ይስርሓሉ ከም ዘሎ ገሊጹ። ካብ ክፍሊ ምርምርን ምምዕባል ዓቕሚ ሰብን ሚኒስትሪ ትምህርቲ ኣቶ እድሪስ ኑር ሳልሕ ብወገኑ፣ መምህራን ንዝቐሰምዎ ስልጠና ብግብራዊ ስራሕ ንምዕሟቕ ቀጻሊ ክጽዕሩ ኣዘኻኺሮም። ተመረቕቲ ብወገኖም ዝተዋህቦም ስልጠና ኣብ ስርሖም ሓጋዚ ስለ ዝኾነ ክሰፍሕን ተወሳኺ ኣርእስታት ክጠቓለልን ተላብዮም። እቲ ስልጠና ኣብተን ዝተረፋ ንኡስ ዞባታት ሰሜናዊ ቀይሕ ባሕሪ ክቕጽል ምዃኑ ተፈሊጡ ኣሎ። ኣብ ዞባ ደቡባዊ ቀይሕ ባሕሪ ሃብቲ ገረብ ብሓፈሻ፣ ኣብ ገማግም ባሕርን ደሴታትን ዝርከብ ኣግራብ ሾራ ድማ ብፍላይ ናይ ምዕቃብ ባህሊ ዝምስገን ምዃኑ ኣብ ጨንፈር ሚኒስትሪ ሃብቲ ባሕሪ ሓላፊ ኣሃዱ ልምዓት ኣቶ መሓመድ ኢያሕ ሓቢሮም። ገረብ ሾራ ብዙሕ ጥቕምታት ዘለዎ ብምዃኑ ንምዕቃቡን ንምስሳኑን ንህዝቢ ቀጻሊ ኣስተምህሮታትን ጎስጓሳትን ከም ዝካየድ ዝገለጸ ኣቶ መሓመድ፣ ብከባቢኡ ዝረአ ልሙዕ ኣግራብ ናይዚ ውጽኢት ከም ዝኾነ ኣብሪሆም። ገረብ ሾራ ንምዕሟቑን መፋረይን ዓሳታት፣ ምክልኻል ፍግረ መሬት፣ ምስሳን ዕምባባታት ባሕርን ምርግጋእ ከባብን ኣበርክቶ ከም ዘለዎ ጠቒሱ ድማ፣ ምንጪ መግቢ እንስሳ ዘቤት ብምዃኑ እውን ኣብ ቀዋምነት መንብሮ ህዝቢ ሓጋዚ ከም ዝኾነ ገሊጹ። ኣቶ መሓመድ ኢያሕ ኣብ መወዳእታ፣ ኣብ 20 ሄክታር ገረብ ሾራ ምትካል፣ እቲ ዓይነት ገረብ ብብዝሒ ዝረኣየለን ክልተ ደሴታት ምሕዛእ፣ ከምኡውን ቅድሚ ሕጂ ተፈቲኑ ጽቡቕ ውጽኢት ዝተረኽቦ ምርባሕ ንህቢ ኣብ ኣግራብ ሾራ ብሰፊሑ ምትእትታው ካብ ናይ መጻኢ መደባቶም ምዃኖም ኣፍሊጡ ኣሎ። ነበርቲ ኣብ ዝሃብዎ ርእይቶ፣ ገረብ ሾራ ምቑራጽ ብባህሊ ክልኩል ብምዃኑ ኣብ ምዕቃቡ ዓቢ ሓገዝ ኮይኑ ከም ዘሎ ገሊጾም። ኣብ ዞባ ማእከል ንሓረስቶት ንኡስ ዞባ ጋላ ነፍሒ ብዛዕባ ምክልኻል ባልዓትን ኣጠቓቕማ ከሚካላትን ኣስተምህሮ ተዋሂቡ። ኣብ ክፍሊ ሕርሻን መሬትን ዞባ ማእከል ሓላፊት ኣሃዱ ምክልኻል ሕማማት ቦቕሊ ወይዘሮ ሃይማኖት እምባየ ኣብ ዝሃበቶ መግለጺ፣ ኣብ ጎረባብቲ ቀጻሊ ዳህሳስን ኮለላታትን ምክያድ ኣብ ምክልኻል ባልዓት ብሓፈሻ፣ ሳጋሚ ባርኖስ ቀውዒ ድማ ብፍላይ ዓቢ ኣስተዋጽኦ ስለ ዘለዎ፣ ሓረስቶት ብንቕሓት ክዓምዎ ኣተሓሳሲባ። ሓረስቶት ኣብ ግራውቶም ንዝረኣዩ ባልዓት ንምጥፋእ ዝንስንስዎ መድሃኒት ብበዓል ሞያ ሕርሻ ዝተጸንዐ ክኸውንን እቲ ግቡእ ኣገባብ ኣጠቓቕማ ክኽተሉን ብምዝኽኻር ድማ፣ ዘርኢ ምልውዋጥን ወቕቲ ዘርኢ ምሕላውን ካብ ጎናዊ ሳዕቤናት ከሚካላት ንምድሓን ዝሕግዝ ዝሓሸ ሜላ ምዃኑ ኣብሪሃ። ኣብ ንኡስ ዞባ ጋላ ነፍሒ 80 ሚእታዊት ኣእካል፣ 20 ሚእታዊት ድማ ጥረታትን ቅብኣታትን ዝለምዓሉ ኣስታት 11,000 ሄክታር መሬት ኣሎ። ኣብ ኣዩመን ንኡስ ዞባ ኣራዕታ ተሳታፍነት ተምሃሮ ኣብ መባእታን ማእከላይን ደረጃ ጽቡቕ ገስጋስ የመዝግብ ከም ዘሎ ተሓቢሩ። ርእሰ መምህር እታ ቤት ትምህርቲ መምህር ሱብሓት ኣስሓብ ንኤሪና ኣብ ዝሃቦ ሓበሬታ፣ ብዛዕባ ትምህርትን ኣገዳስነቱን ንነበርቲ ዝተኻየደ ጎስጓሳት ውጽኢታዊ ኮይኑ ምህላዉ ብምግላጽ፣ ተሳታፍነት ተምሃሮ ኣብዚ ዓመተ ትምህርቲ እዚ ምስ ቅድሚኡ ዝነበረ ዓመት ክነጻጸር እንከሎ ብ13 ሚእታዊት ከም ዝዓበየ ኣፍሊጡ። መምህር ሱብሓት ወሲኹ፣ ህዝቢ ንንጥፈታት እታ ቤት ትምህርቲ ንምሕያል ብሓፈሻ፣ ጽበት መምሃሪ ክፍልታት ንምፍታሕ ድማ ብፍላይ ንዝገበሮ ጻዕሪ ድሕሪ ምምጓስ፣ ነቲ ዘሎ ተሳታፍነት ብዝለዓለ ንምዕባዩ ምስ ወለድን ምምሕዳር እቲ ከባብን ብቐጻሊ ክሰርሑ ምዃኖም ገሊጹ። መባእታን ማእከላይን ደረጃ ቤት ትምህርቲ ኣይመን ሓንቲ ካብተን ኣብ ዞባ ደቡባዊ ቀይሕ ባሕሪ ዝርከባ ካብ ርሑቕ ዓድታት እናተመላለሱ ንዝመሃሩ ተምሃሮ ዘገልግላ 22 ሓውሲ ኣሕደርቲ ኣብያተ ትምህርቲ እያ። ኣብ ንኡስ ዞባታት መንደፈራን ዓሰብን 310 ዜጋታት ብዝተፈላለየ ሞያታት ከም ዝሰልጠኑ ወኪላት ኤሪና ሓቢሮም። ብመሰረት እቲ ሓበሬታ፣ ኣብ ንኡስ ዞባ መንደፈራ 263 ተምሃሮ፣ ኣብ ንኡስ ዞባ ዓሰብ ድማ 47 መንእሰያት ብግራፊክስ፣ ኤዲቲን፣ ስነ ጽባቐ ጸጉሪ ርእስን ካልእን እዮም ብግብርን ክልሰ ሓሳብን ሰልጢኖም። ኣብ መንደፈራ ኣብ ዝተገብረ ስነ ስርዓት ምምራቕ ሓላፊ ሃማመተኤ ዞባ ደቡብ መንእሰይ ግርማይ ገብሩ፣ እቲ ስልጠና ኣካል ናይቲ ዓቕምታት መንእሰያት ንምህናጽን ንቕሓቶም ንምብራኽን ብስሩዕ ዝስርሓሉ ዘሎ መደባት ምዃኑ ገሊጹ። ኣመሓዳሪ ንኡስ ዞባ መንደፈራ ኣቶ ህዝቅያስ ውህበት ድማ፣ ሰልጠንቲ ንዝቐሰምዎ ስልጠና ከም መበገሲ ወሲዶም ብስራሕ ከማዕብልዎን ህይወቶም ኣብ ምምሕያሽ ብግቡእ ክጥቀምሉን ተላብዮም። ኣብ ከተማ ዓሰብ ኣብ ዝተኻየደ ተመሳሳሊ ስነ ስርዓት ድማ፣ ሓላፊ ሃማመተኤ ኣብ ዞባ ደቡባዊ ቀይሕ ባሕሪ መንእሰይ ዑስማን ዓብደልቃድር፣ ማሕበር ንዓቕምታት መንእሰያት ብሞያን ፍልጠትን ምድራዕ ልዑል ቆላሕታ ሂቡ ዝሰርሓሉ ዘሎ ምዃኑ ጠቒሱ፣ ኣብ ዝቕጽል ኣዋርሕ እውን ንብርክት ዝበሉ መንእሰያት ሞያዊ ስልጠናታት ክወሃብ ምዃኑ ኣብሪሆም። ኣብቲ ኣጋጣሚ ሰልጠንቲ ብዝተምሃርዎ ሞያታት ንኽነጥፉ ዝሕግዞም ንብረትን ገንዘብን ብልክዕ ልቓሕ ተዋሂብዎም። ካብ ጀመርቲ ብረታዊ ቃልሲ ህዝቢ ኤርትራ ዝኾነ ሓርበኛ ድንጉስ ኣሬ ናፍዕ ሎሚ 31 መጋቢት ኣብ መበል 103 ዓመት ዕድሚኡ ኣብ ሞጎሎ ዞባ ጋሽ ባርካ ተሰዊኡ። ኣብ ወርሒ መጋቢት 1962 ኣብቲ ሽዑ ኣርባዕተ ኣዋርሕ ጥራይ ኣቑጺሩ ዝነበረ ሰውራ ኤርትራ ዝተጸንበረ ሓርበኛ ድንጉስ ኣረይ ብዝነበሮ ብቕዓትን ተመክሮን ኣብ 1963 ኣዛዚ ጋንታ፣ ድሕሪኡ ድማ በብመድረኹ ክሳብ ደረጃ ኣዛዚ ቦጦሎኒ ዝበጽሐን ብኣብነት ዝመርሐን ተጋዳላይ ነይሩ። ሓርበኛ ድንጉስ ኣረይ ካብቲ ኣብ ወርሒ መጋቢት 1963 ኣብ ተጎርባ ዝተኻየደ ቀዳማይ ወተሃደራዊ ግጥም ኣንጻር መግዛእታዊ ሰራዊት ኢትዮጵያ ጀሚሩ ኣብ ዝተፈላለየ ስርሒታትን ውግኣትን ብጅግንነት ዝተዋግአን ዘዋግአን ሓርበኛ ምንባሩ ሰነዳት ታሪኽ ህይወቱ የነጽሮ። ድሕሪ ናጽነት ኣብ ዓዱ ሰላማዊ ህይወቱ ክመርሕ ብመንግስቲ ዘድሊ ደገፍ እኳ እንተተገብረሉ፣ ሓርበኛ ድንጉስ ኣረይ ግን ዕድመ ደፊኤ ከዕርፍ ከይበለ ክሳብ ዕለተ መስዋእቱ ኣብ ሞጎሎን ከባቢኡን ኣብ ምእላይን ምሕደራን ህዝቢ ያታውን ኣባታውን ኣበርክቶ ክገብር ዝጸንሐን ዕምሩ ምሉእ ንሃገራዊ ቃልሲ ዝወፈየን እዩ። ሓርበኛ ድንጉስ ኣረይ በዓል ሓዳርን ኣቦ 11 ውሉዳትን እዩ። ስነ ስርዓት ቀብሩ ድማ ጽባሕ 1 ሚያዝያ ሰዓት 10 ቅድሚ ቀትሪ ኣብ መካነ መቓብር ሓርበኛታት ሞጎሎ ክፍጸም እዩ። ምምሕዳር ዞባ ጋሽ ባርካ ብመስዋእቲ ገዲም ተቓላሳይ ሓርበኛ ድንጉስ ኣረይ ዝተሰምዖ መሪር ሓዘን እናገለጸ ንስድራ ቤት ስዉእ ጽንዓት ይሃብኩም ይብል። ክቡራት ተዓዘብትና፣ ዝስዕብ ኣህጉራዊ ዜናታት እዩ። ድሕሪ እዚ ሓጻር መሰጋገሪት ክንምለሰኩም ኢና። ምክትታልኩም ክትቅጽሉ ደጊምና ብኽብሪ ንዕድም። ብጉዳይ ምስማም ኣብ ብሪጣንያ ዝነብር ሩስያዊ ሰላይ ነበር፣ ብሪጣንያን ኣሜሪካን ዝርከበን ሃገራት ዲፕሎማሰኛታት ሩስያ ኣብ ዝሰጓሉ፣ ሩስያ ድማ ናይ መልሰ ግብሪ ስጉምቲ ኣብ ትወስደሉ ዘላ እዋን፣ 50 ተወሰኽቲ ዲፕሎማሰኛታት ብሪጣንያ ካብታ ሃገር ክወጹ መንግስቲ ሩስያ ብ30 መጋቢት ኣዚዙ። ሚኒስትሪ ጉዳያት ወጻኢ ሩስያ ንኣምባሳደር ብሪጣንያ ብምጽዋዕ፣ ኣብ ውሽጢ እዚ ወርሒ ቁጽሪ ናይቶም ኣብ ሩስያ ዝነጥፉ ዲፕሎማሰኛታት ብሪጣንያ ምስቲ ኣብ ብሪጣንያ ዝርከብ ቁጽሪ ዲፕሎማሰኛታት ሩስያ ናይ ምምዕርራይ ስጉምቲ ክውሰድ ከም ዝሓበሮ ተቓሊሖም። እዚ ማለት ብሪጣንያ ንቁጽሪ ናይቶም ኣብ ሩስያ ኣዋፊራቶም ዘላ ዲፕሎማሰኛታት ብልዕሊ 50 ከም እተጉድሎ ኣፈኛ ሚኒስትሪ ጉዳያት ወጻኢ ሩስያ ኣፍሊጣ። ሩስያ ኣቐዲማ ከም መልሰ ግብሪ ናይቲ ብሪጣንያ 23 ዲፕሎማሰኛታት ሩስያ ካብ ሃገራ ንምብራር ዝወሰደቶ ስጉምቲ ተመሳሳሊ ቁጽሪ ኣባሪራ እያ። መንግስቲ ሩስያ ብዘይካዚ ከም መልሰ ግብሪ ናይቲ መንግስቲ ኣሜሪካ ዝወሰዶ ዲፕሎማሰኛታት ሩስያ ናይ ምስጓግ ስጉምቲ ብ29 መጋቢት 60 ኣሜሪካውያን ዲፕሎማሰኛታታ ኣብ ውሽጢ ሓደ ሰሙን ካብ ሩስያ ክወጹን ኣብ ከተማ ሴንት ፒተርስበርግ ዝርከብ ቆንስል ኣሜሪካ ክዕጾን ትእዛዝ ምሃቡ ዝፍለጥ እዩ። ሩስያ ወሲኻ ዲፕሎማሰኛታታ ኣብ ልዕሊ ዝሰጎጋ ከም ፈረንሳ፣ ጀርመን፣ ፖላንድ፣ ዩክሬን፣ ዴንማርክ፣ ኣልባንያን ስጳኛን ዝርከበን ሃገራት ተመጣጣኒ ስጉምቲ ትወስድ ከም ዘላ ጸብጻባት ይጠቕሶም። ኣሜሪካ፣ ብሪጣንያ፣ ዩክሬን፣ ካናዳ፣ ጀርመን፣ ፈረንሳን ፖላንድን ዝርከበን 25 ሃገራት ብጠቕላላ 140 ዲፕሎማሰኛታት ሩስያ ከም ዝሰጎጋ ተንተንቲ ይሕብሩ። ባይቶ ጸጥታ ሕቡራት ሃገራት ብስቱር ናብ ሰሜን ኮርያ ኣቑሑን ካልእ ንጥረ ነገራትን ከእትዋ ከም ዝጸንሓ ንዝገለጸን መራኽብን ኩባንያታትን ብ30 መጋቢት ኣብ መዝገብ ምጥሓስ እገዳታት ኣስፊሮም። ብመሰረት ዝተዘርግሐ ሓበሬታ ባይቶ ጸጥታ ምስ ኒውክሌሳዊ መደባት ሰሜን ኮርያ ምትሕሓዝ ከም ዘለወን ዝተጠርጠራ 27 መራኽብን 21 ኩባንያታትን እዩ ኣብ ጸሊም መዝገብ ኣስፊሩ ዘሎ። 15 ካብተን መራኽብ ናይ ሰሜን ኮርያ ምዃነን ዝሓበረ እቲ ባይቶ ዝተረፋ 21 ኩባንያታትን 12 መራኽብን ግን ናይ መን ምዃነን ዛጊት ኣይገለጸን። ኣብ ልዕሊ እተን መራኽብን ኩባንያታትን ናይ እገዳን ምድስካልን ንዋይ ስጉምቲ ክውሰድ ምዃኑ እቲ ባይቶ ኣፍሊጡ ኣሎ። እቲ ስጉምቲ ናብ ሰሜን ኮርያ ክኣቱ ከም ዝጸንሐ ንዝግለጽ ዘይሕጋዊ ኣቑሑን ጥረ ነገራትን ብምዕጋት ኣብ ልዕሊ እታ ሃገር ተወሳኺ ክሳራ ከስዕብ ከም ዝኽእል ኣምባሳደር ኣሜሪካ ኣብ ውድብ ሕቡራት ሃገራት ኒኪ ሃለ ሓቢራ። ቅልውላው ሓውሲ ደሴት ኮርያ ንምህዳእ ብተዛማዲ ጽቡቕ ዲፕሎማስያዊ ንጥፈታት ይካየድ ከም ዘሎ ዝፍለጥ ኮይኑ ኣብ ልዕሊ ሰሜን ኮርያ ክጸድቕ ዝኽእል ሓድሽ እገዳ ነቲ ምዕባለታት ብኣሉታ ከይጸልዎ ተንተንቲ ስግኣቶም ይገልጹ ኣለዉ። ፕረዚደንታት ሰሜንን ደቡብን ኮርያ ዝመጽእ 27 ሚያዝያ ቀጥታዊ ርክብ ከካይዱ ቆጸራ ተታሒዙ ከም ዘሎ ዝፍለጥ እዩ። ኣብ ልዕሊ ሰሜን ኮርያ ክጸድቕ ንዝኽእል ተሪር እገዳ ከም ዝድግፍ ዝገልጽ ፕረዚደንት ኣሜሪካ ዶናልድ ትራምፕ እውን ዝመጽእ ወርሒ ግንቦት ምስ ሰሜን ኮርያዊ መዘንኡ ኪም ዮንግ ኡን ርክብ ከካይድ ትጽቢት ይግበር። ምምሕዳር ፕረዚደንት ዶናልድ ትራምፕ ንዳግመ ህንጻ ሶርያ ተመባጺዕዎ ንዝጸንሐ 200 ሚልዮን ዶላር ከም ዝስሕቦ ብ30 መጋቢት ኣፍሊጡ። እቲ ምምሕዳር ነዚ ዝገልጽ ዘሎ ሃገሩ ኣብ ሶርያ ኣዋፊራቶ ዘላ ሰራዊት ኣብ ዝሓጸረ እዋን ጠቕሊላ ከተውጽኦ ምዃና ድሕሪ ምሕባራ እዩ። ሃገሩ ቅልውላው ሶርያ ኣብ ምህዳእ ኣበርክቶ ከም ዝገበረት ዝገለጸ ፕረዚደንት ትራምፕ እቲ ገንዘብ ኣብ ዘቤታዊ መደባት ክውዕል ምዃኑ ኣረዲኦም። ፕረዚደንት ዶናልድ ትራምፕ ኣብ ሶርያ ኣብ ልዕሊ ሽበራዊ ጉጅለ ዳዕሽ ዝተኻየደ ቃልሲ ከም እተዓወተ ብምጥቃስ ሃገሩ ነቲ ወተሃደራዊ ወፍሪ ንኻልኦት ሃገራት ብምግዳፍ ጠቕሊላ ከም እትስሕብ ኣፍሊጡ እዩ። ኣሜሪካ ኣብ ዝሓለፈ ቀረባ ዓመታት ኣብ ዞባ ማእከላይ ምብራቕ ልዕሊ 7 ትሪልዮን ዶላር ከም ዘባኸነት ዝሕብር ፕረዚደንት ትራምፕ ምምሕዳሩ ድሕሪ ደጊም ናብቲ ዞባ ዝፈስስ ባጀት ከም ዘይህልዎ ምግላጹ ጸብጻባት ይሕብሩ። ኣብ መንጎ ቻይናን ኣሜሪካን ንግዳዊ ዘይምቅዳው ተፈጢሩ ኣብ ዘለወሉ እዋን ቻይና ኣብ ዝቕጽል 5 ዓመታት ካብ ኣሜሪካ ናይ 8 ትሪልዮን ዶላር ኣቑሑ ከተእቱ ምዃና ኣፍሊጣ። ኣብ ቪየትናም ኣብ ዝካየድ ዘሎ ዞባዊ ዋዕላ ቁጠባ ዝሳተፍ ዘሎ ሚኒስተር ጉዳያት ወጻኢ ቻይና ዋንግ ዪ እቲ ውጥን ነቲ ኣብ መንጎ ክልቲአን ሃገራት ተፈጢሩ ዘሎ ዘይምቅዳው ንምህዳእ እወታዊ ተራ ክጻወት ከም ዝኽእል ብምሕባር ኣሜሪካ ተመሳሳሊ ስጉምቲ ክትወስድ ጸዊዑ። ብዘይካዚ ሚኒስተር ዋንግ ዪ ሃገሩ ኣብዘን 5 ዓመታት 600 ቢልዮን ዶላር ዝግመት ናይ ወፍሪ ዕድላት ከም እትፈጥር ኣብዚ ናይ 30 መጋቢት መግለጺኡ ኣረዲኦም። ኣብ መንጎ ቻይናን ኣሜሪካን ተፈጢሩ ዘሎ ንግዳዊ ዘይምቅዳው ንክልቲአን ሃገራት ሃሳይ ምዃኑ ዝሓበረ ሚኒስተር ጉዳያት ወጻኢ ቻይና ዋንግ ዪ ብዘተ ክፍታሕ ዘለዎ ድልየት ገሊጹ ኣሎ። ኣሜሪካ ኣብ ልዕሊ ካብ ቻይና እተእትዎ ኣቑሑ ናይ ቀረጽ ወሰኽ ከም እትገብር ድሕሪ ምግላጻ ኣብ መንጎ ክልቲአን ሃገራት ዘይምቅዳው ከም እተፈጥረ ጸብጻባት የረድኡ። መንግስቲ ሊባኖስ እስራኤል እተካይዶ ዘላ ምጥሓስ ክሊ ኣየር ሃገሩ ክተቋርጽ ተደጋጋሚ ስምዕታ ናብ ባይቶ ጸጥታ ሕቡራት ሃገራት ኣብ ዘቕርበሉ ዘሎ ብ30 መጋቢት ኣብ ስለያዊ ንጥፈታት ትነጥፍ ምንባራ ዝተገልጸት ሰብ ኣልቦ ነፋሪት እስራኤል ኣብ ደቡባዊ ሸነኽ ሊባኖስ ወዲቓ ከም እተሓምሸሸት ተቓሊሖም። ሚኒስትሪ ምክልኻል እስራኤል ኣብ ዘውፅኦ መግለጺ እታ ነፋሪት ኣብ ንቡር ናይ ስለላን ኮለላን ንጥፈታት ተዋፊራ ኣብ ዝነበረትሉ ብዘጋጠማ ቴክኒካዊ ጸገማት ከም እተሓምሸሸት ብምግላጽ ነቲ ፍጻሜ ይምርምሮ ከም ዘሎ ሓቢሮም። እስራኤል ክሊ ኣየር ሊባኖስ ብምስንጣቕ ኣብ ልዕሊ ሶርያ ክተካይዶ ብጽንሐት መጥቃዕቲ ነፈርቲ መንግስቲ ሊባኖስ ናብ ባይቶ ጸጥታ ሕቡራት ሃገራት ክሲ ከም ዘቕረበ ጸብጻባት ይጠቕሱ። ኣብ ደቡባዊ ምብራቕ ቤልጅየም እትርከብ ከተማ ዱርባይ ንፈለማ እዋን ዘዳለወቶ ፈስቲቫል ቸኮላታ ኣቓልቦን ኣድናቖትን ረኺቡ። ኣብቲ ፈስቲቫል ካብ ፍርያት ሃገር ዝኾነ ቸኮላታ ዝተሰርሐ ቅርጻታት እንስሳታት ንተዓዘብቲ ምቕራቡ ኣብ ምዕባይ ተፈላጥነትን ጠለብን ቸኮላታ ቤልጅየምን ልዑል እጃም ክጻወት ከም ዝኽእል ወደብቲ ገሊጾም። ንምርኢት ቀሪቡ ዘሎ ክሳብ 3 ሜትሮ ዝቑመቱ ካብ ቸኮላታ ዝተሰርሐ ቅርጻታት እንስሳታት ኣህጉራዊ ተፈላጥነት ብዘለዎም ልዕሊ 40 ቀረጽቲ ከም እተዳለወ እውን ተሓቢሩ። ብዘይካዚ ኣብቲ ፈስቲቫል ዝተፈላለየ ካብ ቸኮላታ ዝዳሎ መስተን መግብን ንበጻሕቲ ክቕረብ እንከሎ፣ ቆልዑ ድማ ካብ ቸኮላታ ዝተሰርሐ ቅርጻታት ክሰርሑ ዝሕግዝ መደባት ተዳልዩ ከም ዘሎ ተፈሊጡ። እቲ ብምኽንያት ቅንያት በዓል ትንሳኤ ዝተዳለወ ፈስቲቫል ዛጊት ዓሰርተታት ኣሽሓት በጻሕቲ ዘአንገደ ኮይኑ፣ ክሳብ 8 ሚያዝያ ክፉት ኮይኑ ከም ዝቕኒ ተፈሊጡ። ሓፈሻዊ ዜና ዛዚምና ኣለና። ዝኸበርኩም ተዓዘብቲ፣ ዝተረፈ መደባትና ክትከታተሉና ደጊምና ብኽብሪ ንዕድም። ደሓን ሕደሩ።